سلام كمي تصنحو كبرات تخطاتلت نلامرو حدا مازيا 2026 زتدالو حدش زيناتات حيزلكم قريبا لخو مكتتالكم يعدم فلما كان دبتاتو ኤርትራ ንዕጡ ግጅለ ሑቱ ተዓጥቅ ከም ዘላ ዝገልጽ ዝወፀ ክስ ዝምልከትን አቶ ጌታቸው ረዳ ንመንእሰያት ኤርትራን ትግራይን ዝምልከት ዘውፅኦ መግለጽን ርክብ አሜሪካ ምስ ኤውሮጳ ይውተከም ዘሎን ኣብ ውግእ ኢራን እስራኤልን አሜሪካን ጎራብታ ሃገራት ኢራን ዘለዎ ሓደሽቲ ምዕባለታትን ዝብሉን ካልእን ዝሕብር ዝርዝር ዜናታት ሒዝናልኩም ቀሪብና ኣለና ነቻነልና ሳብስክራይብ ብምግባር ክሳብ መወዳእታ ክትከታተሉና ብኽብሪ ንዕድመኩም وجه إيران إسرائيل أمريكان قراب تهجرات إيران أبز قصلوا ركب أمريكان أوروبا يبتكم زلة جالسو بريزنت أمريكا دونالد ترامب أبل على هجرات أوروبا صنعوا التحزة أبجد إيران كم زفاليو نا أوروبا هجرات جالس أزلوا أخوينا أبكينات إيران لترامب كحجزاز جددان زخان المخنيات كم زي رخبة هجرات أوروبا جالسة ترامب هجرات أوروبا كابروسيا نفسن ككلاخلا أبرتيو كحجزان مسنحون نتب حبر مس أمريكا زعتوا ناي كيدان سمين أتلانتيك كيدان كم سرحن أمريكا كم تمولو بمجلس نتن عصرتات عمتات كاسينان كنبرات أنحا هجرات أب كبي شغلت كم زعتوان زحبر كوينو نيران كتقعد حرم جمارو إيروبيان إيدوم أتاميرام كم زقطعوا كزارب كم زي قباون اتمنا أوروبا وجناتي جالسو نا أمريكا عبلا لاسترجاجز أتهاجر أب كل كورن عالم وتهدراتها كتوافر بمخالة مخانو زحبرتهم من شتات أبوس أبوليس أمريكا زلو مس كله أب كفال عالم زلو هاجرات محزنة مفتارن أب كيدان مئتاون مخانو من محدار ترامب كم زي تجنزبون اتمنا أوروبا من شتات جالسو ألو بريزنت أمريكا دونالد ترامب أب كينات إيران لنا أوروبا هاجرات أب جنو كخوانا كيربربا كحتن كم صنحن كم زلون أمريكا كاميرت أوروبا تبقيسا متقعتات كتفصم دليتو كجلس كم صنحون زفلت كوينو أبت زي ربحن كوينات مستاف زي مرس هاجرات أوروبا جن بمعادم عزاب تراي كم زمرس أيو ززارب زلو إيران كساب زي تنكفتنا أين تنكفان زبل بوليسي حزام كم زلو زنقرالهم زبزحونا أوروبا مرحته أبت مس إيران زكاير زلو كوينات كساتفا زي من ليام كاب إيران فريحة مخانم زقالس ترامب إيروبيان فرحت مخانم ناب عالم ندادو كمسو أمريكا كتقدفو مخانوون قاليسو الله ترامب أوروبا وتهدروا معسكرات كتكم سرعات مكلخال ميسائلات كتكل بحافشا نوتهدروا سقمت أمريكا أنصار إيران زحيلو لمن قدتات كنادم يصنحون بزحات هاجرات نتمحس انت ألوتا وملاش دحر مهابان أبزل فاكأتو ونكر أمسنحو زنقر خوينو ننا عدي إنجليز نأير حيلة كم بامبو لازم السولوون يقلاز ايو بزحات هاجرات أوروبا ننا أمريكا محس انتازن اتساقا خوينن أبسومون إزا أمريكا نتليان زقرباتو تقلب من بارون اتنفرت أمريكا أبسيسيلي أبزركب وتهدروا معسكر نفرت كعالبا زقرباتو حتو أمريكا كمزن اتساقاتو منقستا فنوراي محبارو وانتا فليتو منقستا مروزينا راي كم زحبرو اتن أبسيسيلي كعالبا زتحاتت لنفرت أمريكا أبنو برقو عزوز نبرا كم زي كوناون ناي لوجستيك براتات كم زي كوناون كفلت انكولو أمانقو أمريكان تليان تبسيحون اتسان حسامع أبقى مزقاتو كم زي كونا بمجلاس تليان كم زن اتساقاتو اتفنو حبيرو لو وهاب قال منيسر مكل خال تليان بزعبات أمريكا زقرباتو طلبستو هابا ألوتا ملاش نوصر مجلس موسوون زحبر كوينو بيصحفت قدام سر جورجيا مولاني حدا كابتم كان دمحزو ترامب أوروبا كنسو أبغون ترامب دو زي مبالو زت حساسب مخانو ممحدار ترامب مجلسون كفلت تخايل الله اتمنيسر مكل خال تليان نتام أمونغو أمريكان صنحو أهو قراو سممعات ملو بمخبار تسرح كم زلا زحبر خوينو تليان جزار إساو سانتات كتوسد جدا مخانو قاليس الله إيران أبتننا أمريكا وتهدر زعقبان أمريكا كامريتن تبقيسا أب إيران كدبدبا زفقد هاجرات عرب نحسيا زي بلو متقعتات بمفصام أمول العالم نزلوا هاجرات متنقعتها هيوا كم زلا زقلصو منشتات لعلى 4000 كيلومتر زخايد عناو ميسائلات تونن بمخانا لناي أوروبا هاجرات عابس قاعد فتيرو كم زلوان ناي أوروبا وغنات يقلصو سبينون أبل إيران أبزفصام زلو متقعتن نزساتفو نفرت أمريكا كل أيرا كم زعصوت منيسر مكل خالت هاجر مارغاريتا روبلز بوقع مجلاس أستناجر خوينو اتا منيسر وتهدروا معسكرات مورن روتان مسكينات إيران زتأساسر زخون يخون اتفتات كاقلقلو اين فكرينا كتبل كافة لما محبارا يفلات
ንናይ ኣሜሪካን እስራኤል መጥቃዕታ ዝድግፉ ሃገራትን ወገናትን ናይ ኢራን መጥቃዕቲ ክዘንቦም ምዃኑ ብቐጻሊ ዝሓበረት ኢራን ኣብ ልዕሊ ዓዲ እንግሊዝ ከይተረፈ መጥቃዕታት ክትፍጸም ከም ዝወሰነት ዝሕበር ኮይኑ ኣብ ደሴት ቆጵሮስ ንጸንሑ መደበራት ዓዲ እንግሊዝ እውን ከም ዝሃረመት ዝዝከር ክኸውን እንከሎ ኣብታ ብናይ ዓዲ እንግሊዝ ግዝኣት ትመሓደር ደሴት ናይ ኣሜሪካ ወተሃደራዊ ሓይሊ ክጥቀም ከም ዝጸንሐ ኢራን ምግላጻ እውን ይንገር። እዚ ከምዚ ኢሉ እንከሎተን ኣሜሪካ ካብ መሬትን ወተሃደራዊ ወፍሪ ከተካይድ ዘይፈቐደ ሃገራት ኤውሮጳ ወተሃደራተን ናብ ማእከላዊ ምብራቕን ሃገራት ዓረብን ክሰዳ ከም ዘይኣበያ ክግለጽ እንከሎ እቲ መደብ ንገዛ ረብሐን ዝውዕል ምዃኑ ይገልጻ ኣለዋ። ጣልያን፣ ዓባይ ብሪጣንያ፣ ፈረንሳይን ጀርመንን ናብ ማሕዙት ሃገራት ወሽመጥ ዓረብ ናይ ምክልኻል ሓገዝ ክገብራ ምስምምዐን ኣብተን ብኢራን ዝተጠቃ ሃገራት ኣብ ምክልኻል መጥቃዕታት ኣየር ዝውዕል ደገፍ ክገብራ ድልዋት ከም ዘለዋ ገሊፀን። ነተን ብናይ ኢራን ሓይልታት ዝድብደባ ዘለዋ ከም ኤሚሬትን ስዑድ ዓረብን ምክልኻል ገዛ ረብሓ ምክልኻል ምዃኑ ዝገልጻተን ሃገራት ኣብ ልዕሊ ልኡያን ሃገራት ዝግበር መጥቃዕታት ከም ዝኾነና እውን ይሕበር ኣሎ። ናይ ኢራን ኩናት ወርሒ ኣብ ዘይመለእሉ ግዜ ኣብ ዓለም ፈጢርዎ ዘሎ ቅልውላው ኣዝዩ ሰፊሕ ምዃኑ ኣብ ዝግለጸሉ ዘሎ ግዜ ኩባ ብሰንኪ ነዳዲ ፈጺማ ከም ጸንመተት ክግለጽ ጽንሐ ኮይኑ ናይ ሩስያ መርከብ ኣብታ ሃገር ብምብጻሓ ክትበርሕ ትጽቢት ከም ዝግበር እውን ይሕበር ኣሎ። ኢትዮጵያ እውን ቀጥታዊ ጽልዋ ዝርአያት ሃገር ምዃና ዝሕብሩ ካብታ ሃገር ዝተረኸቡ ሓበሬታታት ብሰንኪ ነዳዲ ምስኣን ኣሽሓ ሰራሕተኛታት ኣብ ገዝኦም ክሰርሑ ይግበር ከም ዘሎ እውን ይግለጽ። ሃገራዊ መንገዲ ኣየር ደቡብ ኮርያ እውን ብሰንኪታ ማእከላዊ ምብራቕ ዝተፈጠረ ቅልውላው ዋጋ ነዳዲ ጀት እናወሰኸ ይኸይድ ከም ዘሎን ንጽልዋን ቁጠባዊ ውድቀትን ንምምካት ህጹጽ ስጉምቲ ይወስድ ከም ዘሎ እውን ገሊጹ ኣሎ። እቲ ናይ መንገዲ ኣየር ብሰንኪ ኩናትን ብዕጽፊ ዝወሰኸ ዋጋ ነዳዲ ኣብ ኣሰራርሖ መሰረታዊ ለውጢ ክገብር ዘገደዶ ምዃኑ ዝገለጸ ኮይኑ ብሰንኪ ዋጋታት ነዳዲ ወርሓዊ ወጻኢታት ናይቲ መንገዲ ኣየር ክጎድል ተገዲዱ ከም ዘሎ እውን ገሊጹ። ብኻልእ ዜና ፕረዚዳንት ኢራን ማሱድ ፐሽካን ሃገር ዝተወሰነ ቅድመ ኩነታት ክሳብ ዝተማልኡ ምስ ኣሜሪካን እስራኤልን ዝካየድ ዘሎ ኩናት ንምቁራጽ ድሌት ከም ዘለዋ ገሊጹ። እቲ ፕረዚዳንት ነዚ ገለጸ ምስ ፕረዚዳንት ባይቶ ኤውሮጳ ብቴሌፎን ድሕሪ ዝገበሮ ዘተ እዩ። እዚ ግጭት ንምቁራጽ ኣድላይ ድሌት ኣለና፣ ብፍላይ ድማ ኣገደስቲ ኩነታት ኣብ ዝማልኡሉ እዋን ድሕሪ ሕጂ ዝመጥቃዕቲ ከም ዘይድገም መረጋገፂ ምስ ረኸብና ኢሉ። ብዝኾነ ምክንያት ኣብዚ ግጭት ናይ ወፃኢ ምትእታው ኣብ ልዕሊ ዞባ ሓደገኛ ሳዕቤን ክህልዎ ይክበል ቤት ጽሕፈቱ ኣብ ዘውፅኦ መግለፂ ኣጠንቂቑ። እቲ ፕረዚዳንት ወሲኹ እውን ሃገራት ኤውሮጳ እውን ኣብ ልዕሊ ኢራን ዘለውን ዓናዊ ኣቀራርባ ኣብ ኣህጉራዊ ሕግን ሃናፅን ሞያውን ዝምድናታት ዝተመርኮዘ ፖሊሲታት ክቕይርዋ ኣለዎን ኢሉ። ብኻልእ ዜና ፕረዚዳንት ኣሜሪካ ዶናልድ ትራምፕ ዋላ እኳ ስምዒ እንተዘይተበፅሐ ኩናት ኢራን ድሕሪ 2 ወይ 3 ሰሙን ክውዳእ ከም ዝኽእል ገሊጹ። ፕረዚዳንት ዶናልድ ትራምፕ ኩናት ኣሜሪካ ኣብ ልዕሊ ኢራን ድሕሪ 2 ወይ 3 ሰሙን ከም ዝዛዘም ዝገለጸ ኮይኑ ምስ ኢራን ኣብ ስምዒ ምብጻሕ እቲ ኩናት ንምውዳእ ቅድመ ኩናት ከም ዘይኮነ እውን ገሊጹ። ትራምፕ ትማላ ዋይት ሃውስ ንጋዜጠኛታት ኣብ ዝሃቦ መግለጺ ኣሜሪካ ምስ ኢራን ትገብሮ ዘላ ኩናት ኣብ ቀረባ እዋን ከም ዘብቅዕ ዝገለጸ ኮይኑ ኣሜሪካ ትወስዶ ዘላ ወተሃደራዊ ስጉምቲ ኣብ ውሽጢ 2 ወይ 3 ሰሙን ክዛዘም ክብል ተዛሪቡ። ብመሰረት ፕረዚዳንት ኣሜሪካ ቅድሚ ሓደ ወርሒ ምስ እስራኤል ቅድመ ውግእ ምጅማራ እቲ ቀንዲ ዕላማ ኢራን ኒኩለር ኣጽዋር ናይ ምዕባል ዓቕማ ምድራት ከም ዝነበረ ዝገለጸ ትራምፕ ኣሜሪካ ሕጂ ነቲ ስራሕ ትውድእ ኣላ ኢሉ። ህዝቢ ትግራይ ብእግሩ ይመርጽ ኣሎ ክብል ኣቶ ጌታቸው ረዳ ተዛሪቡ። ህዝቢ ትግራይ ብሓፈሻ መንእሰይ ትግራይ ብፍላይ ኣብቲ ኣብ ኢትዮጵያ ክካየድ ተወጢኑ ዘሎ ምርጫ ብኢዱ ዘይኮነ ብእግሩ ይመርጽ ምህላው ናይ ክልል ትግራይ ግዚያዊ ምሕዳር ፕሬዝዳንት ዝነበረ ኣቶ ጌታቸው ረዳ ገሊጹ። ነቲ ብእግሩ ካብ ትግራይ ብምውፃእ ናብ ስደት ዘምርሕ ዘሎ መንእሰይ ትግራይ ኣመልኪቱ ብቕኔ ዝተዛረበ ኣብዚ ግዜ ኣመኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ጉዳያት ምብራቕ ኣፍሪካ ዝኾነ ኣቶ ጌታቸው ረዳ መንእሰይ ኤርትራ ካብ ኤርትራ ሃዲሙ ኣብ ስደት ክነበር 30 ዓመት ወሲዱሉ ህዝቢ ትግራይ ግን ካብ ዓዱ ክሃድም 3 ዓመት ጥራይ ዝወስደሉ ዘሎ ክብል ምግላጹ እውን ተፈሊጡ ኣሎ። ንመንእሰያት ኤርትራ 30 ዓመታት ዝወሰደ ፍልሰት ንናይ ትግራይ መንእሰያት 3 ዓመታት እኳ ከም ዘይወስደሎም ዝሓበረቲ ኣማኻሪ ቀዳማይ ሚኒስትር መንእሰይ ትግራይ ካብ ዓዶም ቆይሞም ንዝመጽእ ምርጫ ኣብ ዓዶም ኮይኖም ብኢዶም ብኣእምሮምን ከድምጹ ክስርሓሉ ከም ዝግባእ ብተወሳኺ ረዲዩሎ። ኤርትራ ንሕቱ ትዕጥቅ ከም ዘላ ክስታት ቀሪብላ። ኤርትራ ኣብ የመን ዝርከቡ ናይ ሕቱ ዕጡቓት ትዕጥቅ ከም ዘላ ሆርን ሪቪው ዝተባሃለ መርበብ ዜና ገሊጹ። ናይ ሕቱ ሓይልታት ካብቲ ብኤርትራ ኣቢሉ ናብ ወደባት ፖርት ሱዳንን ሲዋንኬን ዝሓልፍ ኣጽዋራት ይዓጥቁ ከም ዘለው ኣብቲ ጽሑፍ ዝተገለጸ ኮይኑ ኤርትራ ነቲ ኣብ ቅሕ ባሕሪ ዘሎ ዕግርግር ኣብ ምልባዕ
ተራ እትጻወት ከም ዘላ እቲ ጽሑፍ ከሲሱ ኤርትራ ናይ ሽበራ ደጋፊት ምዃና ዝኸሰሰት ጽሑፍ ኤርትራ ኣብ ቀርኒ ኣፍሪካን ቀይሕ ባሕርን ሰላም ከይረጋገጽ ትሰርሕ ከም ዘላ ክሕብርን ከሎ ኣብ ኩናት ኢራን ውን ኣሉታዊ ተራ ትጻወተላ ክብል ገሊጹ ኤርትራ ናይ ባጽዕን ዓሰብን ወደባት ናይ ኢራን ሓይልታት ተሕሊፋ ትህብ ከም ዘላ ውን ዝገልጹ ቶም ናይ ሆርን ሪቪው መግለጽታት ኣብ መንጎ ኤርትራን ኢራን ዝካየድ ዘሎ ወተሃደራዊ ምድግጋፍ ከም ዘሎ ምሕባር ውን ገሊጹ መግለጽታት ናይቶም ወገናት ፈጺሙ ካብ ሓቂ ዝረሓቐ ምዃኑ ውን ናይ ኤርትራ ምንጭታት ዝገልጹ ዘለዉ ኮይኖም ኤርትራ ካብ ጥንቲ ጥቅምቲ ኣንጻር ሽበራ ክትቃለስ ከም ጸንሕትን ብሕጂ ውን ክትቃለስ ምዃና ብምግላጽ ናይ ባሕርን መሬት ልኡላውነት ኣብ ምሕላው ኣተኲራ ትሰርሕ ከም ዘላ ገሊጾም ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል ኣብ ዝቕጽሉ ዝፍነው ዜናታት በቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም